ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግስቲ ሎማዓንቲ ከዓኒ ክልተ ዕላል ሕፅር ሕፅር ዝበለ ዕላል ሒዘልኩም መፅእ ኣለኹ። ጆክ እየን። ቀዳመይቲ ሓደ ብዕድመ ድፍእ ዘበሉ ሰብኣይ ሓሚሞም ሆስፒታል ኣቱ። በቃ ክሞት እዮም ሎማዓንቲ፣ ሎሚ ወይ ፅባሕ ክሞት እዮም እንዳተባህሉ ዝሕለዉ ዝነበሩ ሰብኣይ እዮም። ወዶም ኣትዩ፣ ኣቦ እሞ ኣባት ነብስኻ ዶ ክፅዋዓልካ ኢልዎም። ምክንያቱ ተስፋ ቆሪፆም እዮም በቶም ሰብኣይ፣ ምሟቶም ኣይተርፍን ኢሎም እዮም። ኖ፣ ኣባት ነብሲ ዘይኮነ ክልተ ሰባት ክተምፃለይ ኢኻ፣ እቲ ሓደ ኣክቲቪስት፣ እቲ ሓደ ከዓ ፖለቲከኛ ናይ ሃገርና ኢሎም። ሕራይ ከይዱ ደልዩ ደላልዩ ኣምፂሎም። እንታይ ኸ ደሊኻዮም? ናህለ ኣምፂልካ ኣለኹ ኢሎም። ሓደ በዚ የማነይ፣ ሓደ ከዓ በዚ ፀጋመይ ግበረለይ ኢሎም። ሕራይ ኢሎም። እሶም ከዓ ብየማን ብፀጋሞም ኮይኖም እንታይ እዮም ደልዮም ኢሎም እንዳሓሰቡ፣ ሕራይ ሕጂ ናህለው ጠጠው ኢሎም ኣለዉ፣ እንታይ ኸ ደሊኻ ኢሎም። ኣነስ ዋላ ሓንቲ ይደለኹ፣ ንሓንቲ ነገር የደሊ፣ እሳ ከዓ ጌርካለይ ኢኻ፣ የቐኒለይ ኢሎም። እንታይ ኸ ደሊኻ? ዳሕር ክመውት ከለኹስ ከም ናይ ኢየሱስ ክርስቶስ ኣብ መንጎ ክልተ ሸፋት ሞይቱ ክበሃል ይደልየ ኢሎም። ቀዳመይቲ እዚኣ። ካልኣይቲ እቲ ፖለቲከኛታትን ኣክቲቪስትን ዝፀዓነት ነፋሪት ኣብ ክሊ ኣየር ኤርትራ እንዳሓለፈት ከላ ኣብ ሓደ ቁሸት ወዲቓ፣ ኣብ ናይ ሕርሻ ቦታ ወዲቓ። ዋና ግራት ኣብኡ ስለ ዝነበረ ነዞም ሰባት ኣኪቡ ኣኪቡ፣ ነቶም ኣብታ ነፋሪት ዝነበሩ ዝወደቑ ኣኪቡ ኣብ ጉድጓድ እንዳእተወ የቐብሮም። ድሓር ገሊኦም እንዳተቐንዘዉ ኣለና ይብልዎ ነይሮም፣ ምስ ትንፋሶም ነይሮም። ስሒቡ ጥራይ የእትዩ ቀቢርዎም። ምክንያቱ እዚ ሰብ እዚ ኣብ ማሕበራዊ ሚድያ ንኩሎም ፈልጦም ነይሩ። ሰሲሒቡ ሰሲሒቡ እትዩ ቀቢርዎም። ቀቢሩ ምስ ወደአ ፖሊስ መፂኦሞ፣ ኣብዚ ከባቢ ኣየር ወዲቓ፣ ኣበይ ከባቢ ብትኽክል እቲ ቦታ ስለ ዘይፈለጥናዮ ክትሕብረና ኢሎም። ኦ፣ ኣብዚ ናተይ ግራት እንድያ ወዲቓ፣ ግን ዝተረፈ ሰብ የለን፣ ኩሎም ቀቢረዮም ኢሉ። ዋ፣ ኩሎም ሞይቶም ማለት ዲኻ ቀቢርካዮም ዋላ? ኖ ኖ፣ ገሊኦምስ ኣለና ብሉ ነይሮም፣ ግን እዞም ፖለቲከኛን ኣክቲቪስት ሃገርና ኩሉ ሻዕ ስለ ድሕሱ ሓስዮም መሲሉኒ ቀቢረዮም ንዖም ከ ኢሉ።